ብሃማደኤ እትዳሎ መደብ እያ። ድምጺ ኤርትራውያን ደቂ ኣንስትዮ። ሰላምታና ይብጻሕኩም። ኣብ ርሑቕን ቀረባን ብምዃን መደባት ድምጺ ኤርትራውያን ደቂ ኣንስትዮ ኣብ ምክትታል ትርከቡ ዝኸበርኩምን ዝኸበርክንን ሰማዕትና ከመይ ቀኒኹም? ንሎሚ እውን ከም ወትሩ ዝተፈላለዩ መደባት ሒዝና ኣብ ሰዓትና ተረኺብና ኣሎና። ሰናይ ምክትታል። ሰላም ክቡራት ተኸታተልቲ፣ ብዛዕባ ትምህርቲ እናሻዕ ብዙሕ ተባሂሉን ተነጊሩን እዩ። ብፍላይ ጓል ኣንስተይቲ ምምሃር ድርብ መለክዒ ኩሉ ዓይነት ደረጃ ዕቤት ምዃኑ ነጺሩ ኣሎ። ጓል ብማዕረ ወዲ ተማሂራ እተሕድሮ ጽልዋ ብሉጽ እዩ። በዚ ኸኣ እዩ ምህርቲ ኣደ ኣብ ስድራ ቤት፣ ሕብረተሰብን ሃገርን ሕመረት ደራኺ ሓይሊ እያ ዝበሃል። ወፍሪ ኣብ ትምህርቲ ንነፍሲ ወከፍ ስድራ ቤት ዕቱብ ርድኢትን ፍሉይ ኣተኩሮን ክህሉ ብምግባሩ፣ ደቂ ኣንስትዮ ብስሩዕ ትምህርተን ዘቐጽል መሪሕ ሓሳብ ኣማቲ ብሩህ መጻኢ ኮይኑ ኣሎ። ብሓፈሻ፣ ከምዚ ዝኣመሰለ ኣተሓሳስባ ንጭውነትን ብሉጽነትን ሕብረተሰብ ዝነግር መርኣያ ልዑል ደረጃ ንቕሓት እዩ። ብሓጺሩ፣ ኣብ ትምህርቲ ግንዛበ ምግባር ነቲ ብዕቤት ዝኣምን፣ ነቲ ለውጢ ዝደሊ ወሳኒ መማእዘኒ ወይ ቀንዲ መሳርሒ እዩ። ኣብ ዝሓለፈ መደብና ዶክተር ሰናይት ባህታ ብዛዕባ ዓውዲ ትምህርቲ ስነ ሰብ ኣንትሮፖሎጂ መሃርን ሓባርን መልእኽቲ ኣመሓላሊፋ ነይራ። መቐጸልቲ ኮይኑ ዝቐርብ ዘሎ ከም መምህር መጠን ትዕዝብታ ኣብ ተምሃሮ ደቂ ኣንስትዮ ኮሌጅ ማሕበራዊ ስነ ፍልጠት ትጉህነትን ኣብ ግዜ ትምህርተን ድሕሪ ምምራቕን ብጭቡጥ ዝረጋገጽ ምዃኑ ብምንጻርያ ትገልጽ ዶክተር ሰናይት ባህታ። ሓደ መምህርሲ ካብኡ ዝበልጽ እንተ ደየፍረየስ ኣይመሃርን እዩ ዝበሃል። ሓደ መምህር ሕጂ እቲ ምርጫ ኣሎ እንዲ ዶክተር፣ ምርጫ ኣብቲ ምድላይ። ሕጂ እንታይ ዝብል ሓበሬታ ረኺበ፣ ብዛ ናይ ስነ ጥንቲ ዳሬ ሰላም ኣሕመድ ትበሃል መንእሰይ ቅድሚ ሕጂ ደዘራርኩዋ፣ ኣብ መጀመርታስ ዳርጋ በይና ነይራ ምስቶም ኣወዳት 10 ገለ ዝኾኑ። ሕጂ ግን ይኸይድ ኣሎ፣ እቲ ቁጽሪ ውስኽ ኣሎ፣ ሸሞንተ። ሕጂ እቲ ናይ ተመስጦ ናይ ስሕበት ዝገብረልካ ነቲ ዓውዲ ትምህርቲ ክትከታተሎ ሓደ ዕድል ስለ ዝኾነስ፣ ኣብነት እውን ክትኮኒ ትኽእል ኢኺ ካብ ዝብል ተበጊሰ። ናይ በዓል ዳርሰላም ንሳ ጥራይ እያ ነይራ ኣብ ክላስ። ልዋም እውን ብድሕሪኣ ንሳ ጥራይ እያ ነይራ ኣብ ክላስ። ብድሕሪኤን ግን ናይተን ደቂ ኣንስትዮ ቁጽሪ ይበዝሕ ካብቲ ናይ ሎም ደቂ ተባዕትዮ። ዛይዱ ከማን፣ እወ። ብጣዕሚ። ሕጂ ከዓ ከምዛ ትርእየን ኣብ ቴሌቪዥን እውን መጻእየን፣ ኣብ ባጽዕ ሚውዝየም ዘለዋ፣ ኣብ ኮሚሽን ባህልን ስፖርትን ኣብዚ ዘለዋ ናይ ተመረቕቲ ናይ ኣንትሮፖሎጂ እየን ኩለን። ኣብ ምርምር ይነጥፋ ኣለዋ፣ የፍርያ ኣለዋ። ከምኡ እውን ኣብ ስቴት ጨንፈር ናይ ባህልን ስፖርትን ኮሚሽን እንዳኸዳን ናይ ዝረቂቕ ባህላዊ ቅርስታት መጽናዕቲ ክንግበር ከሎ ኣብ ፍረ ዘውዕልኦ ዘለዋ ትምህርተን ብዙሓት ኣለዋ። እቲ ቁጽረን እንዳበዝሐ ከይዱ ብዘይጥርጥር ኣብቲ ክላስ እንዳዓብለላ ከይደን ንሳተን። ኣብ ተረአን ምስ ተመረቓ ኣብቲ ናይ ተምሃሮኦ ኣብ ምፍራይ ድማ ኣብ ኩሉ እዚ ናይ ስነ ቅርሲ ዝስርሓሉ ዘሎ ቦታታት እንድሕር ምሩቓት ናይ ኣንትሮፖሎጂ እየን። ስለዚ ብዙሓት ፈርየን ኣለዋ። ክሪኤን ከለኹ ድማ ተሓጒሰን ዝሰርሓሉ እየን ዝመስላ። በዓል ልዋም ኣብዚ በዓል ብርኽቲ ኣብ ቴሌቪዥን ክትሪኤን ከለኺ ድሮ ኣብቲ ባይታ ከይደንሲ ነቲ ስነ ቅርሲ ከጽንዕኦ ከለዋ ወይ ነቲ ረቂቕ ባህላዊ ውርሻ ብሄራትና ዘሎ ከጽንዕኦ ከለዋ ናይ ብሓቂ እንዳጽናዕካስ እንዳተምሃርካ እዩ። ከምቲ ኣንቶይ ዝበልኩ እዩ። ነቲ ሕብረተሰብ ተጽንዖ ኣለኻ፣ እቲ ሜቶዶሎጂ ገለ ይሃሉኻ እምበር እንታይ ኣሎ ኣብቲ ፍልጠት ግን ኣይትፈልጥን ኢኻ። ካብኦም ኢኻ ትምሃር። ሕጂ እቲ ህዝቢ ከም መምህር እዩ። ከድኪ ናብኡ ባህልኺ ይኹን ሕብረተሰብኪ ዋላ ይኹን እምበር ዘይትፈልጥዮ ብዙሕ ነገራት እዩ ዝህሉ። ትምሰጢ ኢኺ ምስ ከድኪ። ምምህርና ዓብን ክቡርን ሙያ ምዃኑ ይፍለጥ። ካብዚ ብምብጋስ ዶክተር ሰናይት ባህታ ብመንጽርቲ ዝቐረበላ ሕቶ ሓያል ድሌትን ጻዕርን ናብቲ ዝበሃግ ራእይ ከም ዘብጽሕ ጉዕዞ ትምህርታ መረጋገጺ እዩ። መምህር ዝበለጸ እንተዘየፍርዩ ዳርጋ ኣይመሃረን ንዝብል ርእይቶኣ ንኽውንነት ዘዘኻኽር ብምዃኑ፣ ኣብ ሃገራዊ ቤተ መዘክር ኤርትራ ተመዲባ ብደረጃ ሓላፍነት ተገልግል ዘላ ሓንቲ ካብቶም ዝለዓለ ኣበርክቶ ብብቕዓት ንምርግጋጽ ዝጽዕሩን ሓይልን ጽባቐን ሕብረተሰብ ኤርትራ ንዝኾነ ኩሉ ዓይነት ክብርታት ብመጽናዕትን ምርምርን ከለልዩ ዝሰርሑን ንዝተመደብሉ ዕዮ ኣድማዕቲ ምዃኖም ድሮ ኣመስኪሮም ዘለዉ መንእሰያት ከም ኣብነት ብምውሳድ ናይ ዲግሪ ማዕረግ ምርቕቲ ዓመተ ትምህርቲ 2013 ብዓውዲ ኣርኪኦሎጂ ስነ ጥንቲ ንዳር ሰላም ኣሕመድ ክንጠቅስ፣ ናብ ኮሌጅ ማሕበራዊ ስነ ፍልጠት ዓዲ ቀይሕ ኣብ ዝኣተወትሉ ዓመት ኣብ መንጎ ሓሙሽተ ደቂ ተባዕትዮ በይና ምንባራ፣ ድሒሩ ግን ቁጽሪ ደቂ ኣንስትዮ ተማሃሮ እናዛየደ ቀጺሉ ብምባል እያ እትገልጽ። ከምኡ እውን ብዛዕባ እቲ ዓውዲ ፍልጠት ዘለዋ መረዳእታ ሰፊሕ ምዃኑ እያ ትገልጽ። ዳር ሰላም ካብ ቃላታ ንከታተል። ብሓፈሽኡ ውሕድ ዝበልና ኢና ኔርና እቶም ናይ ሽዑ ዓመት ባች። ኢሉ ኢሉ ኸዓ ኣብቲ ካልእ ዲፓርትመንት በይነይ በቃ ኣነ ነይረ ጓል ምስ ሓሙሽተ ደቂ ተባዕትዮ፣ ኩሎም ልና ሽዱሽተ ማለት እዩ። እዋእ እንቋዕ እባ ኣብ ካልእ ኣይመረጽኩ። እቲ ከምኡ ምዃነይሲ ድሂሉኒ ዘይኮነስ እንቋዕ እባ ኣብ ካልእ ኣይመረጽኩ ከም ዝብል እዩ ገይሩኒ። ፈቲኸዮ። ብጣዕሚ ድምነዮ ነበርኩ ጥራይ እዩ። ወላ ምስ ኣተኽዎ ከዓስ ምሽ ገለ ነገር ሽዑ ትሪኦ ነገር ኣሎ። ኮን ድኾን ከምዚኣ ትኸውን ብኻባብ ከምዚ ትብል ኢኻ። በይንኻ ምዃንካ፣ ወላ ሓንሳእ መጻንዕቲ ጓል ከማን የብለይን። ምኽንያቱ ንበይነየ ጓል ነይረ ብኡ። ኦኬ፣ ምስ ደቂ ወላ ኣወዳት ደቂ ዲፓርትመንትኻ ብሓንሳእ ተጽንዕ ኢኻ። ካልእ ግን ከምታ ምሳኺ መዳቕስትኺ ጓል ኣይኮነን። ወላ ብሓፈሽኡ ካብ ዶርሚተሪ ናብ ክላስ ከማን ተጸዋዊዕካ ገለ ኩልኻ ብሓንሳእ ኢኻ ትኸይድ። ኣነ ግን ከምኡ ወላ ኣይነበረንን። ሕጂ እቲ ጉዕዞስ ከምዚ በይንኻ ዝዓይነቱ መሊሱ ኣየጣዕሰንን። እንቋዕ ከማን ኣብዚ ነበርኩ ኢለ። ሕጂ ዳርሰላም ቅድሜኽን ድሕሬኽን ከቲ ቁጽሪ ቁርብትለይ ኣወስኽ ደቢልዎን ክንደይ ትኾና ደቂ ኣንስትዮ ኣለኽን ኣብዚ ሃገራዊ ቤተ መዘክር ኤርትራ ዋላ ኣብቲ ክሪኦ ከለኹ እቲ ባች ብድሕረይ ዝነበረ ዳርጋ ብዕጽፊ እዩ ወሲኹ። ኣብ ሓደ ክላሲ ማዕረ ደቂ ኣንስትዮ ኣዋልድ ተሳትፎ እዩ ነይሩ። ከምቲ ዝተዓዘብክዎ እቲ ብድሕረይ ዝነበረ ባች ኣብ ሃገራዊ ቤተ መዘክር ከዓ ዳርጋ ተዓጻጺፍናዮም እምበር ሕጅስ ምስቲ ሰብ ምውሳኽ ክሪኦ ከለኹ ሕጂ መበል ክንደይ ባች ነይራታ ናትኪ? 21 ዙርያ እንድዩ፣ I don't know ክንደይ ኮመንስመንት ከም ዝነበርና ኣይፈለጥኩን። ካብ እተን ካልኦት ዙርያታት ካብ 21 ዙርያ ንንዮ ዝነበረ ግን እቲ ቁጽሪ ኣብ ተሳትፎ ደቂ ኣንስትዮ ኣብ ዓውዲ ኣርኪኦሎጂ እንዳበዝሐ እዩ መጺኡ። ብመንጽሩ ከዓ ኣብዚ ገዛ ብኸምኡ ሓሊፎም ኣብዚ ዝምደቡ ኣብ ሃገራዊ ቤተ መዘክር ዝምደቡልና ነበሩ ከዓ ብኸምኡ ኣዋልድ ክንድዚ እቶም ኣወዳት ከዓኒ ማዕረኤን ወይ ተን ኣዋልድ ሓንሳእ ኣዋልድ ዝበዝሑ ከማን ተቐቢልና ኢና ካብ ዓሚን ቅድሚ ዓምን ማለት እዩ። ሕጂ ብናተይ ገምጋም ብዝሒ ደቂ ኣንስትዮ እንዳዓበየ ይመጽእ ኣሎ በሃሊት። ኣብ ፊልድ ወርክ ወይ ኣብ ኩዕታ እታ መጀመርታ ትፍትነካ ነገር ዓቕሊ እያ። ደቂ ኣንስትዮ ከዓ ከምቲ ኣነ ዝገልጾ ከምቲ ብዙሓት ክኢላታት ዝገልጽዎ ዓቕሊ እታ ቀንዲ መለለይትና እያ። ፈታኒ እዩ እቲ ስራሕ። ንእሽተይ ክትብል ኢኻ ኣብ ሓንቲ ቦታ ሰዓታት ተሕልፍ። ትጽቢት ኣለካ፣ እሱ እዩ ዝደፍኣካ። ብሓፈሽኡ ከምዚ ከም ባህጊ እውን ቀልጢፈን ነቲ ናተን ባህጊ ድኽተልኦ ብዓቕሊ ክበጽሖ ዝብላ ኣብ ናትና መርገጽ ትርር ድበላ ኣብ ኩሉ ብትምህርቲ ይኹን ወላ ኣብ ካልእ ነገራት ደቂ ኣንስትዮ እየን። ኣነ ዝብሎ ዘለኹ ንነብሰይ ንእድ ኢለ ወይ ንኸማይ ደቂ ኣንስትዮ ዘይኮነስ ኩሉ ክኢላ ዝመስከረሉ ክእለት እዩ እብል ኣነ። ሕጂ እታ መጀመርታ ድሕሪ ትምህርቲ እታ ቀንዲ ትፍትነካ እታ ጸሓይ ኮይና ድያ ቁሪ ኮይና ድያ እታ ኣብ ቃልዕ ቦታ ትገብራ ኩዕታ እንድያ ብዙሕ ፍልጠት ደይኮነት ትሓትት ዓቕሊ እያ እታ መጀመርያ ትሓትት። ንሳ ከዓ ናይ ደቂ ኣንስትዮ ካብቲ ቀንዲ መለለይ ባህሪ እዩ ኢለ እየ ዝኣምን ኣነ። ብዙሓት ተምሃሮ ደቂ ኣንስትዮ ብኩሉ ዓይነት ዓውዲ ፍልጠት ተማሂረን ኣበርክቶአን ክዛይድ ምስማዕ ልሙድ እናኾነ ይቕጽል ኣሎ። እዚ ክንከታተሎ ዝጸናሕና ናይ ዳርሰላም ኣሕመድ ከኣ ብተመሳሳሊ ርድኢትን ድልውነትን ካልኦት መንእሰያት ኮይኑ መርኣያ ብሩህ መጻኢ ኣብ ኩሉ ደረጃታት ዕቤት እዩ። ኣርኪኦሎጂ ስነ ጥንቲ ኩዕታ ቀንዲ መስርሕን ትግባረ ዕዮ ምዃኑ የነጽር። ኣብ ቁሉዕ ቦታ ታሪኽ ምብርባር ክብርን ኣነባብራን ደቂ ሰባት እንታይን ከመይን ነይሩ ንዝብል ዓለም ክትግንዘቦ ምግባርን ኣብ ኩሉ እቲ ጥበብን ፍልጠትን ዝሓትት ጻዕርን ዕዮን ብማዕረ ደቂ ተባዕትዮ ደቂ ኣንስትዮ ብቕዓተን ምርግጋጹ ብቐንዱ ከኣ ሓደ ካብቲ ሕብረተሰብ ዝውንኖ ዘሎ ዓቢ ሃገራዊ ጸጋ እዩ። ኣብ ኩለን እዘን ትሽዓተ ብሄራትና ከድኪ ሓደ መስተንክር ዝኾነ ክስታያት ኢኺ እትርኢ። ከመይ ገይሮም ከምዚ ዘድልዮም ስርሑ፣ ከመይ ገይሮም ኣብ ነፃ ግዜኦም ይዘናግዑ። ኣብዚ ኣብ ካሪካቸር እንዳልና ኣብ ቴሌቪዥን ንሪኦ ከምዚ ቶፖኒታት ገለ ሰሪሖም ቀደም ኣብ ዓድና ከምኡ ይጥቀሙ ነይሮም እዮም። በዚ ብሄረ ትግረ በፉዓበት እንድሕር ኬድኪ ኣልኩኩይ ዝበሃል ኣፀዋውታ ናይ ዕንጨይቲ ጌርካ ነቲ ሰብ ከም ባምቦላ ከዲንካ መዘናግዒ ኣወዳትን ኣዋልድን ተኣኪቦም ኣብ ነፃ ግዜኦም ኣብ በዓላት ዝፃወትሉ ናይ ከምኡ ከምዚ ኣብ ቴሌቪዥን ዝረአ ናይ ክስታይ ኣለዎ ኣብ ባህልታትና ከምኡ። ገና ሓደ ሓደ ካብቲ ዘፅናዕናዮ እዩ። ከምኡ ከዓ ዘይተዳህሰሰ ከዓ ክንደይ ኣብዞም ካልኦት ብሄራት ከዓ ሃብታም ዝኾነ ናይ ኢደ ጥበብ ከም ዝበልኩ ናይ ሳሆ፣ ናይ ምዝንጋዕ ጥበብ ከምዚ ናይ ትግራይ፣ ከምኡውን ታሪኻት ከዓኒ ዘይተገልፀ፣ ከምዚ በዓል ናይ ሳሆ፣ ናይ ዓፋር፣ ናይ ትግራይ ብበዓል ፎሮ ካብ ዝረኸብኩ ኣሎ። ሕጂ ነዚ የፅናዕ ኣለዋ እዚኣተን። እዘን ደቂ ኣንስትዮ ዝበልክየን ብዙሓት ኣንትሮፖሎጂ ፈርየን ካባይ ዝበለፀ ኮይነን ዝኩዕታ፣ የፅንዓ፣ ይፅሕፋ፣ ይመራመራ ስለ ዘለዋሲ፣ ብሓቂ ተስፋ ዘለዎ እየ ዝብል። እዚ ናይ ዘን ደቂ ኣንስትዮ፣ እወ፣ እዚአን መእሰያት ደቂ ኣንስትዮ ንፉዓት እየን። እቲ ትምህርቲ ከም ትሪኦ ሰፍሕ ኣሎ። ኣብ ደቂ ኣንስትዮ ከም ኣብ ናትና ግዜ ዝነበረ ኣይኮነን። ኩላ ትምሃር ኣላ። ኩላ ስድራ ቤት ናይ ትምህርቲ ኣምር ሕጂ ኩሉ ኣለዎ እዩ። ዝኽልክል ነገር እውን የለን። እቲ ሕጊ እውን ክምሃር ከም ዘለዎ ሰብ ትሕቲ ዕድመ ዝበሃል መርዓ ከም ዘየሎ ገለታት እቲ ናይ ሕጊ መሳርሒታት ኩሉ ኣብሪህዎ እዩ። ስድራ ቤታት ከዓ በቲ ሕጊ ስለ ዝኸዳ ንኣሽቱ ደቀን ኣብ ክንዲ ናብ መርዓ ናብ ትምህርቲ ተናዋል ከዓ እንተነፊዐን ተማሂረን ከዓ ኣብ ቦታ ክሕዛ እየን። ኣብ ሕብረተሰባት ዘይተዳህሰሰ ዘይተፀንዐ ክፅናዕ እዩ። እንታይ ይብሉ ኣንትሮፖሎጂስት፣ ብቦታ ዘይንራኸብ ርሑቕ ንርሑቕ ከለና ብግዜ እውን ዘይንራኸብ ቀደም ዝነበሩ ንሕና ሕጂ ንነብር ዘለናስ ኣብ ኣተሓሳስባናስ ንራኸብ ይብሉ። ባህልስ ኩላትና ጌርና። ሕጂ ንኣብነት ብቅድሚ 1000 ዓመታት ዝነበሩ ደቂ ሰብ ማሕበራዊ ኮይንካ ተሓጋጊዝካ ክትነብር ከም ዘለካ ንባህርያውን ንሰባውን ጸላኢ ክመፀካ ዝኽእል መጥቃዕትታት በበይንኻ ክትምክቶ ኣይትኽእልን ኢኻ። ሰብ እንድሕር ኮይንካ ከም ነብሪ ፅፍሪ የብልናን፣ ከም ጅራፍ ክሳድ ነዊሕ የብልናን። ንዓና እግዚኣብሔር ዝፈጠረና እንታይ? ማሕበራውያን ምዃን። ነብሪሲ ጸላኢ ንዝመፀ ብምንታይ ይባእሶ? ብፅፍሩን ብገለን ገይሩ ክረው። ንሕና ባዮሎጂካል ጥራይ ኣይኮነን፣ ባህርያዊ ናይ ምሕሳብ ብቕዓት ኣለና፣ ባህላዊ ከዓ ናይ ምትእኽኻብ። ከምዚ ከዓ ሕጂ ውሕጅ ተመፂኡሲ ሓደ ሰብ በይኑ ነዲቑ ኣይውድኦን እዩ። እንታይ ክገብር? ንዑ ከምዚ መፂኡ ትበሃል እሞ ወፈራ ብሓባር። ወፈራ ጌርካ ሰብ እሱ እዩ። እንስሳ ግን ከምኡ ይገብርን እዩ። እዚ ከዓ ዝፈልየና ካብ እንስሳት ዝፈልየና እንታይ እዩ? ማሕበራውያን ኮይንና ንዝመፀና ዝጎድእ ነገር እንታይ ኮይንና ኢና ንከላኸሎ? ብሓባር ኢና ንከላኸሎ። ንዑ ንክንገብር እንታይ ኣለና? ካብ እንስሳታት ዝለዓለ ሓንጎል ኣለና። ናታትና ናይ ምውዳብ፣ ናይ ምብህሃል፣ ሓሳበይ ንዓኺ ክገልፀልኪ ክእል፣ እንስሳታት ክገብርዎ ዘይክእሉ እንታይ ይዘራረቡን እዮም። ንሕና ግን ክንዘራረብ ከምዚኣ ዶ ትሓይሽ? ኖ፣ ኖ፣ ከምዚኣ ሕራይ በል እግረ እንዳተባሃልካ ክትሰርሕ ስለ ትኽእል ሰብ ዝገብረካስ እዚ እዩ። ሕጂ ኣብ ኣንትሮፖሎጂ ሰዓት ክትምሃር። እዚ ግን ናይ ኩሉ ዓለም ከ እዩ። ኩሉ ሕብረተሰብ ባህሊ ኣለዎ። ኩሉ ሕብረተሰብ ክብሪ ኣለዎ። ኣብታ ናይ ክብሪ እንዲህ መፀኪ ነንበይኑ እዩ እቲ ክብርታት፣ ነንበይኑ እዩ እቲ ባህልታት። ግን ኩሉ ሕብረተሰብ ከም ዝበልኩ ብቦታ ዘይራኸብ ሓደ ጫፍ ዓለም፣ ሓደ ጫፍ ዓለም ኣሎ፣ ነናቱ ባህሊ ኣለዎ። ሓደ ቅድሚ ክንደይ ሸሓት ዓመት ዝነብሩ ነይሮም፣ ንሕና ከዓ ኣበይ ናይ ዓመተ ምህረት 2020 በፂሕና ኣለና። ቀደም ባህሊ ነይሩ፣ ሕጂ ከዓ ባህሊ ኣሎ። ሕጂ ሰብ ብምዃኑ ኣብቲ ባህሪ ዝሃቦ ፀብለልትነት ባህሊ መስሪቱ ክብርታት ይሰማማዓሉ እኮ እዩ። ክብርታት እኮ እንታይ እዩ? እቲ ሕብረተሰብ ይሰማማዓሉ እዩ። ከምዝን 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 እዩ ንዓና ጥዑም፣ ከምዚ ንግበር፣ ከምዚ ክጎድኣና ኣይንግበር፣ እምበኣር እዚ ሕጊ እዚ ንሓንግግ፣ እዝን እዝን እዩ ንዓና ዝጥዕመና፣ እዝን እዝን እዩ ንዓና ደዋፃና። ከም ሓረስቶት ህዝቢ፣ ከም ጓሶት ህዝቢ፣ ከም ነጋዶ፣ ከም ካልእ ዓይነት ስራሓት ዘለና ገለ ብከምዚ ሕግታት መታን ከይንጎናነፅ ንበይካ ክብርታትካ ሓሊኻ ትኸይድ። በቲ ሓደ ኩርናዕ ዘሎ ሕብረተሰብ ከ ንዑ ድጥዕሞ ከም ናትካ ኣይኮነን እቲ ባህሉ። ግን እቲ ሓደ ዝገብረና ደቂ ሰባት ሙሉእ ዓለም እንታይ ኩላትና ባህልን ክብርታትን ኣሎና። እቲ ናይ ሕብረት ዩኒቲ ናይ ወዲ ሰብ ናይ ደቂ ሰብ እንታይ እዩ? ኣብ ዘሎ ልዩሲ ስርዓትን ክብርታትን ገይሩ እንተደይከይዱ ክነብር ኣይክእልን እዩ። እንስሳታት መፂኦም ክበልዕዎ እዮም። ሰብ መፂኡ ነቲ ናቱ ቴሪቶሪ ክወስድ ክወግኦ እዩ። ክወስድሉ ከምዚ ዓይነት ነገር ስለ ዘሎ እንታይ ክገብር ኣለዎ? ሓደ ድልዱል ሕብረተሰብ ሰሪሑ ሕግን ክብርታትን ስርዓትን ገይሩ ከመይ ገይሩ ኣብ ውሽጡን ምስ ከባቢኡን ከ ተሰማሚዑ ምስ ከባቢኡ ሰላም ገይሩ ክነብር ይኽእል ዝብል ስርዓታት የቕውም። እዚ ስርዓት እዚ ባህሊ እዚ ክብሪ እዚ ኣበይ እዩ ዘሎ? ኣብ ኩሉ ዓለም። ዶክተር ሰናይት ባህታ ኣብ ኮሌጃት ኤርትራ ክትምህርን ናይ ምርምር ስራሕ ክተካይድ ምጽንሓ ዝፍለጥ ኮይኑ፣ ካብ 2019 ዓመተ ምህረት ጀሚራ ኸኣ ተሓጋጋዚት ዳይሬክተር ትካላት ላዕለዋይ ትምህርቲ ብምዃን ብተመሳሳሊ ዝሰፍሐ ዕማም ትቕጽል ዘላ እያ። ንስነ ሕብረተሰብ ኣንትሮፖሎጂ ማእከል ዝገብር ማሕበራዊ ክብርታትን ተራ ደቂ ኣንስትዮ ኤርትራን ብዝምልከት ዝሃበትና መልሲ ንጹር እዩ። ብዛዕባ እቲ ኣብ ትምህርቲ ዝነበራ ጉዕዞ ጽቡቕ ተመክሮ እዩ። ናይ ትምህርቲ ጽምኣ ከመይ ተዓዊታትሉ፣ ተራ ኤርትራውያን ደቂ ኣንስትዮ ንኡድ ምዃኑ ተምሳጥ ብምግባር ምርምር ምግባራ ዓቢ ኣብነትን ጽልዋ ዘሕድርን ንመንእሰያት እዩ ዝብል ገምጋም ኣለና። ኣብ መወዳእታ ስለቲ ምቕሉልነታን መሃርን ሓባርን ትሕዝቶ ዘለዎ መልእኽቲ ምምሕልላፋ ብሓፈሻ ኣብ እነካይዶ ኩሉ ንእትገብሮ ምትሕግጋዝ ብልቢ ነመስግና። ኣብ ቀጻሊ ብኻልእ ኣርእስቲ ትሕዝቶ ናይ መደብና ክሳብ ንራኸብ ሰላም ብምምናይ ሰናበተኩም። ደጊመ ዓመተ 2021 ናይ ጥዕናን ራህዋን ሰላምን ዓመት ይኹነልና ይብል። ደሓን።